راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتا راديو آمانيل غرمايه سلامتنا يبصحكم بمنجدي ساتلايت انترنتن حصير معبلن تكتاتلونا كبرى سمعتي نايلومي ربع 25 تحساس 2019 فنونا كم وترو سمناين مدبات عالم كم يالون تطعمون كانقدكم يو مكاتالكم بخبري نعدمنا ناب زينا كنسجرينا فلما أرستاتو معالتاوي بزي ألاي زمتسو استا 30 إرتراوان تحت عد مقلعو أب إثيوبيا عقبا يحتلو أب نفس وكف ورحي أب إثيوبيا عقبا كابزحاتو زلو أستاد 6 إرتراوان أتوم 44 مئتاويت تحت عد مقلعهم جنيفا إرتراوان دليت فتحي أب إرترا ديموكراسيا وسرعة نمتكال زكاية زلو أقراوي من كسغاسي أكل بمدقاف نمك الاتافو الجامم كم زبركتو قليسهم حبرات إمارات 400 شحتة مهار السودان نمحقاز 15 مليون دولار لقيسا راديو إيرنا ناب زرزر زينا مسن نسجر أب نفس وكف ورحي ناب إثيوبيا نسجرو عقبة نايزحاتو زلو بزحي إرتراوان أستات 6 محمقانو حدش تسبساب يونيسيار كاب إثيوبيا فليتو بمسرة تسبساب كساب 15 تحساس أبز نبر علت كاب تمام معسكرات إثيوبيا تمزجيبهم زلو إرتراوان سدتنياتات أتوم 44 مئتاويت تحت عد مغاليهم أتوم 27 مئتاويت دما بزي ألاي دوب سجيروم أب إثيوبيا عقبة نمحتات أب تحت تسلال لعلواي كوميشن سدتنياتات حبرات هاجرات زيت تمزجوبيهم معالتاوي بزي ألاي زمتسو أستاد 30 إرتراوان تحت عد مغالعو ناب إثيوبيا دحر مسجاروم هتسود سبا وحجز يقبرلهم كم زلون اتتصبصب أنصيرو إرتراوان سدتنياتات بمنجدي كللات تግራይን عفرن ناب إثيوبيا ببزح مسجار يقصلوا كم زلو زملكته يونيسيار أتوم 700 أب تግራይ كم زركبو أرغاغيصو እዚ ድማ ኣብ ልዕሊ ህዝቢ ትግራይ ማሕበራዊ ቁጠባዊ ጸቕጢ ክፈጥር ይረአ ከም ዘሎ ብሰፊሑ ይግለጽ መራሕቲ ኤርትራን ኢትዮጵያን ርክብ ካብ ጀመርሉ ኣስታት ዓመትን መንፈቕን ብዝሕን ኣብ ኢትዮጵያ ዝስደዱ ዘለዉ ኤርትራውያን ካብ ቀድሚኡ ዝነበረ እዋን ዛይዱ ከም ዘሎን ብፍላይ ከተማታት ትግራይን ኣዲስ ኣበባን ብኤርትራውያን ዓለቕሊቐን ከም ዘለዋን ይንገር ኣብ ስዊትዘርላንድ ዞባ ጀኔቫ ዝርከቡ ኤርትራውያን ደለይት ፍትሒ ኣብ ኤርትራ ዴሞክራሲያዊ ስርዓት ንምትካል ዝካየድ ዘሎ أهجراوي من كسقاسي أكل زلهم دجب بمجلات نمكل تافو جامم كبركتو دلوات من لهم الرجاجيتهم نساتهم نزر رجاجسو بعسران حدن تحساس أبز كادو سال سيركب من كسقاسي أكل زوبا جنيفا غينو نتفتاتهم نمحيال زخلهم عند حقي أبزز دغلو أجات أميو من كسقاسي أكل زوبا جنيفا كاب تجاباتي استفلالي ريتوتاتن حساباتن دحر مكاب نزقرب السندات ناب كلهم دليت فتحت زوبا زرقحو دحر مسناحيو ديموكراسياو سرعات نمتكال أبزكاز زلو أهجراو من كسغاس نمكل تافو اجامو كبركت زحجزو عند حقي كم زصدقه يرد بزي كازي إرتراوان دليت فتحي زوبا جنيفا أتي زصدقوا عند حقي أب كبابيوم نزركبو إرتراوان نزقاتمهم محبراون كالن صقمات بحبار نمفتحو زحجز مخانو من كسغاس نايت زوبا ناب راديو إيرنا بزلاخو مغلصي أنصيرو أبزوان زي إرتراوان دليت فتحي ببزلو هاجراتن كتماتاتن ناتودبو أب إرترا زلو ملكاو سرعات كبقعن ديموكراسي كتكلن زصوع أهجراوي من كسغاسي أكل يكايدو كم زلو زفلتيو حبرات إمارات عرب أب سودان نزركبو أستات 400 شحتة مهارو نمحقاز زوعل 15 مليون دولار كم زلقسة تفليطا اتحجز مبزحتو أب ناوت تمرتي زوعليو قداماي كفال تحجز بمركب ناب سودان أبزأتولو أما حدار زوبا كارتوم ليتنان جنرال أحمد عبدو حمادن أمباسادر حبرات إمارات عرب أب سودان محمد حمد الجنايبن ترقيبهم حبرات إمارات عرب قديمة أننا ودغن زمت زلو قطبا سودان نمدقاف 500 مليون دولار أب هجراو بانك سودان كم زقمتت أيرسعن سعود عربن حبرات إماراتن بحبار نسودان ناي 3 بليون دولار حجز تمباتسعن كم زلوان قالك كفالو درون أب تهاجر كم زأتون يفلت أزن كل التهاجرات أب يمن زكايدو زلو كينات أب قنن نستسلفا إيرترا تركبن هاجرات قرن أفريقيا أمساياو كتباون وتهدراون حجزات يبركتالن كم زلوا ببقوانو كقلت صنحيو كبراس سمعتنا زينا بزي تفتسيم الله كتسيلو علم كم يالله كسعبيو مكتالكم دقيمنا نعدم راديو إيرنا راديو إيرنا كاب كتما باريس محلالف لإرتوارن غازت إنياتا زدالو نتا راديو
داغماي سلامتنا تقبلوا زخبركم سمعتنا زقصل مدبنا بسناي زرأتو لزدالو مدب علم كميالو يكخون سناي مكتال. هذه إذاعة إرنا. هنا إذاعة إرنا الدولية. أبز سمونزي أب أستراليا جاكتات تبارعو أب كل مدى هيوت حدقتات كورد أب هندي حتو سدتن زيقنتن مخنيات سقبرة نتهاجر بملئتا كنوطا أب فرنساون مس إيوست أساسرت أو موتات كرأة برفيز مشارفة قدمو بزفت أمو قبنات أب سدت كلو نموت كفراد زبلو قلقلا كابتو مب عالمنا كم فرياز زينتات كقراد حزق أنيو معبالتات يوم أب هاجرنا إرتراون بحادة قجلة إتوبيوان زتقايدو عدت كما بزي زحلف عامة منفقن نخبرن مننة هاجرنا زدكم تعزبتات سرعيلو كنايو كل بهزبل مالأختات زلو يكونن من البات تصبق زينا يلن زبهال زربا غير كامسكارو زحشا خونيو أمنا لومي تحستونا جن نزوم سعبو معوالتات كن رئي مريتنا لنا سناي مكتال. አይሁድነት አንጻር አይሁድ ዝግበር ጽልእንትም ከሕትን እናዛይደ ይኸይድ ከም ዘሎ ዝተፈላልያ ማዕክናት ዜና ደጋጊመን ዘቃልሕኦ ነገር ኮይኑሎ ኣብ ከምዚ ግዜ ከዓ ካብ ኣሜሪካውያን ኣይሁዳውያን ዝመጽእ ዘሎ ግብረ መልሲ ዝተደናገረ መልክዕ ይሕዝ ከም ዘሎ ይንገር። ፕሬዚደንት ኣሜሪካ ዶናልድ ትራምፕ የሩሳሌም ርእሰ ከተማ እስራኤል እያ ብምባል ነቲ አንጻር አይሁድ ዝካየድ ዝተፈላለየ ዝመልክዑ ንጥፍታት ዝበድሀ ቀዳማይ ፕሬዚደንት ኣሜሪካ እዩ። ንሲቪላዊ መሰላት ተምሃሮ ኮሌጃት ኣሜሪካ ዝኾኑ ኣይሁዳውያን ክሕሎ ከም ዘለዎ ዝነገረውን ንሱ ትራምፕ እዩ። እቲ ዝገርም ነገር ግን ገለ ኣይሁዳውያንን ኣይሁዳዊ ውድባትን ዶናልድ ትራምፕ አንጻርናይ ብምባል ክኹንንዎን ንተበግሶታቱ ከቆናጽቡን ይረኣዮ። ርቀት ውሽጡ ስለ ዘይፍለጥ ዳእምበር ሓጋዚት እንተረኣየሲ መዲዳ ተሓብእ ዝበሃል ብሂል ክለግቦም እተኽኣለ ነዚ ኩነታት እዚ ናብዚ ኩነታት እዚ ዘእቱ ዘሎ ጠንቅታት ግን እንታዩ? ሓደ ካብቶም ሰርታት ምናልባት እቲ ብዛዕባ ኣይሁዳውያን ዝሃለቕሉ ሆሎኮስት ዝውሃብ ዘሎ ትምህርታት ዕውት ኮይኑ ይኸይድ ምህላው እዩ። ብዙሓት ኣሜሪካውያን ነቲ አንጻር ኣይሁድ ዝተኻየደ ታሪኻዊ ገበን እናተምሃሩ ዝዓበዩ ዝመፁ ብምዃኖም ዝኾነ ብሕጂ ክመጽእ ዝኽእል ሓድሽ ኩርናዕ ኮነ ትምህርቲ ብዙሕ ጽልዋ ክገብረሎም ተፅቢታ ይግበረሉን። በዚ ከዓ ሓድሽ ናይ ናዚ ኣጠማምታታት ዝተፈላለየ ውፅኢት የርእሎ። ኣብ ሻርሎት ሲቪል ወይ ከዓ ኣብ ፒተርስበርግ ዝተረኣየ ብሓድሽ ኣጠማምታታት ናዚ ዝመፀ ነገር ስምባደ ዝበረኸ ክኸውን ከሎ አንጻር እስራኤል ዝግበር ዝኾነ ይኹን መጥቃዕቲ ግን ከምኡ ይኮነን። እዚ ከምዚ ኢሉ ከሎ ግን ነገራት ተሓላለኺልዎ አንጻር ኣይሁዳውያን ዝካየድ ዘመተ ከም አንጻር ጽዮናውነት ከም ዝካየድ መጥቃዕቲ ተወሲድሎ። ድሕሪ ካልኣይ ኩናት ዓለም ጽዮናውነት ሓደ ካብቶም ሽዑ ዝተራእዩ ብዙሓት ምንቅስቓሳት ሓደ ኮይኑ ሓደሽቲ ሃገራት ዝመስረተ መግዛእታዊ ምልክ ከዓ ዝበታተነ ምንቅስቓሲ ነይሩ። እስራኤል ፈቆዶ ዝዓለም ዝተበታተነ ህዝባ ኣኻኺባ ሃገር ኮይና ኣብ ዝቕመትሉ ግዜ ከዓ አንጻር ኣይሁድነት ዝተበገሰ ፖለቲካ ድግድጊት ተዓጢቑ ሰሪሖ። ከምቲ ስደተኛታት ንፉዓት ኮይኖም ኣብ ጓና ሃገራት ክነብሩ ከለዉ ዝወርዶም ዝነበረ መጥቃዕትታት ከዓ ኣብ መሬቶምን ሃገሮምን ምስ ተመልሱውን እቲ ነገር ኣይረሓቐሎምን። ምስ ናይ ናዚ ዝመሳሰል ክልተ አንጻር ኣይሁድነት ዝተኻየደ ጽልእ ከዓ ተራእዩ ነይሩ። ሕብረት ሶቪየት ንሃይማኖት ንጎኒ ጸጊዓ ብብዙሕ መንገዲ ንዝተፈላለየ ህዝብታታ ኣዋሃሂዳ ብርእሶም ተመሪሖም ንዝኸዱ ኣይሁዳውያን ከም ዕንቅፋት ርያ ሰሪሓ። ንእስራኤል ዝሕረቐት መሲልዋ ከዓ ብኮሚኒስታዊ ሰልፊ ሃገር ኣቢላ ንብኣሕዋት እስላም ፍልስጤም ዝተኻይደ አንጻር እስራኤል ዝዓለመ መጥቃዕቲ ከም ምፍላም ሰውራይ ዝርእዩላ ንኢዳቶ። እቲ ዝገርም ሞስኮ ኣብ 1947 ሓደ ዓመት ቅድሚ ወግዓዊ ሙቓም ሃገር እስራኤል ንእስራኤልያ ትድግፍ ነይራ። ድሒራ ግን ቀልጢፋ ቐይራ። ንምንቅስቓሳት ዓረብ እስላም አንጻር ኣይሁድ ከም እምነ ኩርናዕ ፖለቲካ ማእከላይ ምብራቕን እስልምናን ጌራ ብምውሳድ እውን ተቃውሞኣ ኣብ እስራኤል ኣጉሪሓ ኸይዳ ሕብረት ሶቪየት። ማሕበር ሃገራት ዓረብ ኣብ 1945 ክቆም ከለውን ህላዊ ሃገር እስራኤል ኣብ ማእከላይ ምብራቕ ንምቋሚ ነይሩ። መራሕቲ ሃገራት ዓረብ ውድብ ሕቡራት ሃገራት ንፍልስጤም ኣብ ክልተ ምምቃሉ
ህዝብን ሃገርን ፍልስጤም ወትሩ አንጻር እስራኤል ክቃለስ ብዘይ ቤት ክተርፍ ከም ምፍራድዩ እናበሉ ከዓ ብዙሕ ተቃውሞታት ዘለዎ ድምፅታት ኣስሚዖም ኣብ ከምዚ ኩነታት ዋላ እኳ ከም ግብፅን ዮርዳኖስን ዝኣመሰለ ሃገራት ምስ እስራኤል ሰላም ይግበራ ዝበፅሓ ንሓድሕደን ዘይላገባ ሃገራት ማእከላይ ምብራቅ ኣብ እስራኤል ክበፅሓ ብዙሕ ክሰምራ ከም ዝተጋደላ ርኡይ ኮይኑ ሓሊፉ እዩ ስለዚ ከዓ ሃገራት ዓረብ ዝኾና ኣብ ማእከላይ ምብራቅ ዘለዋ ሃገራት ናይ ሓባር ጸላኢት እምበር ናይ ሓባር መትከላት የብለንን ከይደን ተባሂለን ምስ ሕብረት ሶቪየት ሰሚረን ኣብ 1975 ዝገበረኦ ነገር እንተላ ንኣይሁድነት ናይ ዓሌትነት መግለፂ ሂበን ምድምዳመን እያ ነይራ ካብዚኣ ተሓልፍ ናይ ሓባር መትከል ኣይነበረተንን ብድሕሪት ናይ ሃገራት ዓረብ ገንዘብ ዝፈሰሶ ዝተፈላለየ አንጻር ኣይሁድነት ዝተኻየደ ዘመተታት ከዓ በብእዋኑ እናሓየለ ኣብ ፕሮፌሰራት ማእከላይ ምብራቅ ተቐባልነት እናረኸበ ንጸጋማዊ ኣተሓሳስባታት ኣበራቲዑ ኣብ ትምህርትን ማዕከናት ዜናታት ኣሜሪካን ረቐቕ ዝበለ ጽልዋ ክገብር ክኢሉ ነይሩ ስለዚ ከዓ ሎሚ እውን ከም ቀደም ንእስራኤልን ደገፍታን ከም ታርጌትን ጸላእትን ምውሳድ እምበር እቲ ናይ ሓባር መንገድን መትከልን ገና ክምስረት ኣይከኣለን ዘሎ ኣብ ማእከላይ ምብራቅ ንእስራኤል ምቅዋም ከማዝዩ ዓብ እምነት ጌርካ ዝውሰደሉ ኣጋጣሚታት ብዙሕ ዝብሉ ክኢላታት ተከባቡን ውሕዳት ኣይኮኑን ኣብ ከምዚ ግዜ ፕሬዚደንት ኣሜሪካ ዶናልድ ትራምፕ ደጋጊሙ አንጻር ኣይሁድነት ዝካየድ ዝኾነ ይኹን ጽልእን ሓደጋን ከም ዘይቅበሎ እኳ ደኣ ስሊኡ ደው ዝብል ሰብ ምዃኑ ነጊርዮ አንጻሩ ዘለዉ ኣባላት ሰልፊ ዲሞክራሲ እውን እንተኾኑ ነቲ ትራምፕ ንኣይሁድነትን እስራኤልን ንምድጋፍ ዝብሎን ዝገብሮን ነገር ይቕበሉ እዮም ምናልባት ዘይቅበልዎ ነገር እንተሎ እቲ ጉዳይ ብትራምፕ ይበሃል ምህላው እዩ ነቲ ነገር ዝተሓላለኸ መልክዕ ዝህቦ ዘሎ ከዓ እዚ ንወዲ ከምዝንዮ ብዙሓት ኣሜሪካውያን ኣሜሪካ ኮይና ክትቅፅል እንተኮይና አንጻር እስራኤልን ዓለምን ደው ዝብል ዝኾነ ይኹን ኣካል ዲ ወገን ኩሉ የብሉን ዝብል እምነት ኣለዎም ኣብዛ እምነት እዚኣ ተኣሲሮም ስለ ዝኸዱ ከኣዮም ምድንጋርን ሕንፍሽፍሽ ሓሳባትን ክመጽእ ከለውን ከይተረፈ ካብ መስመሮም ሰተት ኢሎም ዘይወፁ ኢምፒችመንት ሓደ ጨንፈር ኮንግረስ ዝኾነ ተወከልቲ ህዝቢ ኣሜሪካ ፕሬዚደንት ዶናልድ ትራምፕ ኣብ ዩክሬን ንመትከላት ፖሊስ ወፃኢ ጉዳያት ኣሜሪካ ጊሱ ክምርመር ምስ ተደልየ ከዓ ንኮንግረስ ክዓግትን ክድህልን ፈቲኑ ብምባል ብኽልተ ክሲ ተኸሲሱ ንጉዳይ ትራምፕ ከጻረ ድሕሪ ምጽናሕ ኣብዚ ቅንያት እዚ እወ ትራምፕ ክጻረ ዝግብኦ በደል ኣለዎ ብምባል ወሲኑ ብቓል ኣሜሪካ ከዓ ኢምፒችድ ኮይኑ እዚ ማለት ግን ጉዳዩ ናብ ላዕለዋይ ገዛ ኮንግረስ ናብ ሰኔት ሓሊፉ ክረአ ኣለዎ ተባሂሉ እምበር ናይ መወዳእታ መልክዑ ሒዙ ትራምፕ በደለኛ ኮይኑ ተረኺቡ ተደምዲሙ ማለት ኣይኮነን ኣብ ከምዚ ግዜ ከኣዩ ሎሚ ኣብ ኣሜሪካውያን ዜጋታት ኮነ ፖለቲከኛታት ብዙሕ ናይ ክትዕዘተን ዋዛን ዝርርባትን ርእቶታት ክገማዳሕ ዝረአ ዘሎ ኣፈኛ ናንሲ ፖሊሲ እቲ መርመራ ናብ ሰኔት ከይሕለፈቶ ክትጸንሕ ምድላያ ከዓ ንሰልፊ ዲሞክራሲ ዝሕግዝን ንዶናልድ ትራምፕ ከዓ ዘግድዕን ጌራ ክትሕዞ ስለ ዝደለየትን መድሎ ዝኾና ምዕዳግ ግዜ ዝሓቆፈ ጥበባት ከተካይድን ስለ ዝደለየት እያ ይበሃል ኣሎ ኣብዚ ሕጂ እዋን ሰኔት ኣሜሪካ ብኣባላት ሰልፊ ሪፓብሊክ ዝተዓብለለ ብምዃኑ እቲ መርመራ ናብ ሰኔት ምሕላፉ ብዙሕ ትርጉም ዘለዎ ነገር ኣይመስልን ብርግጽ እውን ኣይኮነን ኣብ ጉዳይ ኢምፒችመንት ተራ ተወከልቲ ህዝቢ ሓደ ፕሬዚደንት በደል ኣለዎ ኢሉ ክሱ ናብ ሰኔት ምሕላፍ እያ ስለዚ ከዓ ተወከልቲ ህዝቢ ኣሜሪካ ዝኾኑ ኣባላት ኮንግረስ ኣሜሪካ ዕይኦም ወዲኦም ኣለዉ ማለት እዩ ሕጂ ከዓ ይኹን እቲ ብቕዋም ንዝተመርመረ በደል ኢሉ መዛዘሚ ዝገብር ወይ ከዓ በደል ኣይነበረን ዝብል ሰነት እንታይ ክገብር ናብ ዝብል ሕቶ ተሰጊሩሎ ዋላ እኳ ብኣግኡ እቲ ነገር ንጹር መልክዑ ዝሓዘ እንተኾነ ማዕርነት ደቂ ኣንስትዮ ኣብ ክፍሌት ድሕሪ 257 ዓመታት ደቂ ኣንስትዮ ማዕረ ደቂ ተባዕትዮ ክኽፈላ ምዃነን ሓደ መጽናዕቲ ርኢሎ ከመዩ እዚ ነገር ሻምፒዮን ወርልድ ካፕ ዝኾነት ሜገን ራፒኖ ክሳብ ኣብ መቓብራ ተኣቱ ንማዕርነት ክፍሊት ደቂ ኣንስትዮ ክትቃለስ ምዃና ትዛረብ
እዚ መጽናዕቲ የርእዮ ከም ዘሎ ግን ብዙሓት ደቂ ኣንስትዮ ማዕረ ክፍሊት ኣብ ዝጅመረሉ ግዜ ኩላትና ኣብ መቓብር ተኸቲትና ኣለና ክብላ ይስምዓ። ሎሚ ዘሎ ኣብ መንጎ ደቂ ተባዕትዮን ደቂ ኣንስትዮን ዘሎ ፍልልይ ክፍሊት ድሕሪ ክንዲዚ ዝንውሓቱ ዓመታት እዩ መኸተምታ ክረክብ ኢልካ ምሕሳብ ከዓ ዘስተንክር ነገር እዩ። ከምኡ ስለ ዝኾነ ከዓ እዘን ሎሚ ዘለዋ ደቂ ኣንስትዮ ጥራይ ዘይኮናስ ደቀንን ደቂ ደቀንን ዝኾና ሰዓብቲ ወለዶታት ዝኾና ዋልድ እዚ ነገር እዚ ከይርከባሉ ክሓልፋየን ኣብ ቁጠባ ዘሎ ተሳታፍነት፣ ኣብ ትምህርቲ ዘሎ ዕድላት፣ ኣብ ጥዕናን ፖለቲካን ዘሎ ጸጋታትን ሓደጋታትን ብዙሕ ጽቡቕ ምዕባለታት ኣለዎ ኣብ ጉዳይ ደቂ ኣንስትዮ። ምናልባት ኣብዚ መዳይ ጥራይ እንተተራእዩን ድሕሪ ከባቢ 12 ዓመታት ብዙሕ ዝለዓለ ደረጃታት ክበጽሕ ይኽእል ይኸውን። ካብ ሙሉእ ዓለም ሎሚ ብማዕርነት ደቂ ኣንስትዮ መሰታ ዝሰኣነት ብተኸታታሊ ን11 ዓመታት ቀዳመይቲ ዝወፀት ሃገር ኣይስላንድያ ንዓ ተኸቲለን ኣብዚ ዓመት ዝመሳርዐን ሒዘን ዘለዋ ከዓ ኖርዌይ፣ ፊንላንድ፣ ሽወደንን ኒካራጓዋንን። ኣሜሪካ ብፍላይ ኣብ ማዕርነት ክፍሊት ስራሕ ንደቂ ኣንስትዮ ኣዝያ ትብድል ሃገር ብምዃና ካብ 153 ሃገራት መበል 53 ክትወፅእን ክትዋረድን ተርኣያላ። ኣብ ኣሜሪካ ደቂ ኣንስትዮ ትሕቲ ደቂ ተባዕትዮ ይኽፈል ኣለዋ ጥራይ ዘይኮነስ መመሊስዩ ዝገድድ ዘሎ ስራሕ ደቂ ኣንስትዮ ብሮቦት መሰል ናውቲ ክትካእ ዝኽእል ኣብ ዓውዲ ቴክኖሎጂ ከምቲ ዝግባእ ውክልና ዘይረኸባ ኣብ ምእላይ ቆልዑን ሕሙማትን ልዕሊ ዓቕመን ጽዕነት ዝተሰከማ ውፅዓትን ኣሜሪካውያን ደቂ ኣንስትዮ ብኸምዚ ከቢድ ኩነታት ዝተኣስራ ደቂ ኣንስትዮ ኣብ ፖለቲካ ከምቲ ዝድለ ተወካልነትን ናይ መርሒነት ቦታ ክሕዛ ዘይምኽኣለንን ከዓ ብኸምዝን ወዲ ኸምዝን ዝኣመሰለ ዘይርአ ክፍኣታት እዩ። ኣብ ኩሉ ክፋልቲ ዓለም ኣብ ጉዳይ ደቂ ኣንስትዮ ከቢድ ቆላሕታ ክግበር ከም ዘለዎ ማንም ዝስሕቶ ነገር ኣይኮነን። ብቐጻልን ብጥንቃቐን ንኹሉ ዝሓቁፍ ብሓባር ንህይወት ዘሰስን መንገድታት ምኽታል ከዓ እቲ ዝለዓለ ልቦና እዩ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ደጊምና ሰላም ድሕርኩም ንዝተጸንበርኩምና ክቡራ ሰማዕቲ፣ እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረና እዩ። ናብቲ ቀጺሉ ተዳልዩ ዘሎ ሰሙናዊ መደብ ጠጥዕሙ ቅድሚ ምስጋርና ንምዝኻር ቀንዲ ነጥባት ዜና ከስማዕኩም። ኣብ ነፍሲ ወከፍ ወርሒ ናብ ኢትዮጵያ እናሰገሩ ዕቑባ ናይ ዝሓቱ ዘለዉ ብዝሒ ኤርትራውያን ኣስታት 6,000 ምዃኑ ሓድሽ ጸብጻብ ዩኤንኤችሲአር ካብ ኢትዮጵያ ኣፍሊጡ። ብመሰረት ጸብጻብ ክሳብ 15 ታሕሳስ ኣብ ዝነበረ ዕለት ካብቶም ኣብ ማዕስከራት ኢትዮጵያ ተመዝጊቦም ዘለዉ ኤርትራውያን ስደተኛታት እቶም 44 ሚእታዊት ትሕቲ ዕድመ ቆልዑም፣ እቶም 27 ሚእታዊት ድማ ብዘይ ኣላይ ዶብ ሰጊሮም ኣብ ኢትዮጵያ ዕቑባ ንምሕታት ኣብ ትሕቲ ጽላል ላዕለዋይ ኮሚሽን ስደተኛታት ሕቡራት ሃገራት ዝተመዝገቡ እዮም። መዓልታዊ ብዘይ ኣላይ ዝመጹ ኣስታት 30 ኤርትራውያን ትሕቲ ዕድመ ቆልዑ ናብ ኢትዮጵያ ድሕሪ ምስጋሮም ህጹጽ ሰብኣዊ ሓገዝ ይግበረሎም ከም ዘለውን እቲ ጸብጻብ ኣነጺሩ። ኤርትራውያን ስደተኛታት ብመንገዲ ክልላት ትግራይን ዓፈርን ናብ ኢትዮጵያ ብብዝሒ ምስጋር ይቕጽልዎ ከም ዘለዉ ዘመልከተ ዩኤንኤችሲአር እቶም 70 ሚእታዊት ኣብ ትግራይ ከም ዝርከቡ ኣረጋጊጹ። ኣብ ስዊዘርላንድ ዞባ ጀኔቫ ዝርከቡ ኤርትራውያን ደለይቲ ፍትሒ ኣብ ኤርትራ ዴሞክራሲያዊ ስርዓት ንምትካል ዝካየድ ዘሎ ኣህጉራዊ ምንቅስቓስ ይኣክል ዘለዎም ደገፍ ብምግላጽ ንምቅልጣፉ እጃሞም ከበርክቱ ድልዋት ምህላዎም ኣረጋጊጾም። ንሳቶም ነዘረጋግጹ ብ21 ታሕሳስ ኣብ ዘካየድዎ ሳልሳይ ርክብ ምንቅስቓስ ይኣክል ዞባ ጀኔቫ ኮይኑ ንጥፈታቶም ንምሕያል ዘኽእሎም ዓንዲ ሕጊ ኣብ ዘጽደቕሉ ኣጋጣሚ እዩ። ሕቡራት ኢማራት ዓረብ ኣብ ሱዳን ንዝርከቡ ኣስታት 400,000 ተምሃሮ ንምሕጋዝ ዝውዕል $15 ሚልዮን ከም ዝለገሰት ኣፍሊጣ። እቲ ሓገዝ መብዛሕትኡ ኣብ ናውቲ ትምህርቲ ዝውዕል እዩ። እዚ ድምፂ ሬድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም? እዚ ትወትር ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንሎሙን ከምቲ ልሙድ ንዓኹም መዘናግዕን ምህርን ዝበልና ትሕዝቶ ዳሊና ኣብ መደብ ሰዓትና ተረኺብና ኣለና።
ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ነብሰይ ፈሊጥ እያ። ጸሓፊ ጥዑም ምዝጊ ተስፋይ። ምንጪ ዓምድሮፍታ። ሎሚ ጓል 36 ዓመት ኮይነ ኣለኹ። ብሰንክታ ቦይን ኣደይን ዝሃቡን ስም ዝበዝሐ ህይወተይ ከመይ ከም ዝነበረ ብልክዕ ክገልጾ ይክእልን። እንታይነተይ እናፈለጥክዎ ከም ዘይፈልጦ ዝኾን ኩሉ ዓመታት እውን ብዙሕ እዩ። ሰባት እናፈለጡኻ ንነብስኻ ኸተልልያ ዘይምኽኣል እቲ ዝኸፍአ ምዃኑ የርአ። 11 ክፍሊ እናተምሃርኩ ኸለኹ ሓደ እዋን ናይ እንግሊዝ መምህርና ክላስ ወዲዩ እናወፀ ምስጋና ንዕስከ ኢሉ ጸዋዓኒ። ምስጋና ኢሉ ብትኽክል ስመይ ስለ ጸዋዓኒ ጽልኣት ተሰሚዕኒ። ሕርቃን እናቃጸለኒ የስዒበዮ። ገጸይ ጸዊገ ካብ ኣፍ ደገ ክላስና ውፅእ ምስ በልኩ ክብለኒ ዝደለየ ክሳብ ዝብለኒ ተነፊሐ ጠሚተዮ። መምህረይ ስለ ዝኾነ እምበር ካልእ ሰብ እንተዝኸውን ነይሩ ጸውዒ ተሰሚዐ ምኸድክዎን ወረ መጓጥጥ ኩሉ ነይረ። ስለምንታይ ብስመይ ጸዊዕኒ እዩ ነይሩ ሕርቃነይ። ኣብ ደገ ኸዓ መሊሱ ከመይ ኣለኸ ምስጋና ምስ በለኒ ሕርቃነይ ፈለሐ። ነቲ ናይ ፈጣሪ ሰላምታ እኳ መልሲ ሃብክዎን። ንሱ ግን ኩሉ ኩነታተይ ቅጭ ስለ ዘምጽኣሉ ብሰላምታ ከም ዘይጀመረ ናብ መሪር ተግሳጽዩ ሰጊሩ። መሓዝተይ ይኹኑ መማህርተይ ማጊ ወይ ምሴ እንተዘይኮይኑ ምስጋና ኢሎም ጸዊዖም ይፈልጡን። ነታ ዘይፈትዋ ስመይ ስለ ዘረስዑነ ኸዓ ኣመና ባህ ይብለኒ ነይሩ። በቲ ንስመይ ዝኽውል ኣስማት እናተጽዋዕኩ ኸለኹ ግን ስመይ ከይትወፅእ ካብ ምስጋ ኣዕሪፈ ይፈልጥን። ብፍላይ እታ ማጊ እትብል መጸውዒተይ ካብታ ምስጋና ትብል ትሰትረኒ ስለ ዝነበረት ዝፈትዋ ነበረት። ካብ ካልእ ቦታ ዝመጸት ፍልይትን ጽብቕትን ስም ኮይና ስለ ትስምዓኒ ንመምህርና ገጽ ክህቦ ወይ እውን ከኣምነሉ ዳኣይደለኹን እምበር ኣካይዳይ፣ ኣከዳድናይ፣ ኣዘራርባይ ቀበጥበጥ ክብል ምፍታነይ ኮነ ኢለ ዝገብሮ እምበር ናተይ ከም ዘይኮነ ኣስተውዒሉስ ከመይ ክትኮነ ኢኺ ትደሊ ዘለኺ ኢሉኒ። ንፍዕ ተዓዛባይ ምዃኑ ሽዑየ ኣስተውዒለሉ። መምህርና ክነድር ግዜ ወሰደን። ነዊሕ እውን ኣይተዛረበንን። ኣብ ክላስ ይኹን ኣብ ደገ ዝገብሮ ምንቅስቓስ ግርም ገይሩ ተዓዚብዎ። ዘይኣነ ንኽመስል ብዝገብሮ ዝነበርኩ ከንትፈተነ ፈኺሰየ። እዚ ግን ሕጂ እዩ ዝርዳእን ዘሎ እምበር ሽዑስ መን ከማየ ዝብል ነይረ። እቲ ሽዑ መምህርና ዝበለኒ ክሳብ ዓንቀረ ኣሕሪቑኒ። ካብ ትምህርቲ ኸየባረኒ ስለ ዝፈራሕኩ እምበር መልሲ ክህቦ ድንድው ኢለየ። ጽንሕ ኢሉሲ ዘረባኡ ወትሩ ኸተሓሳስበኒ ነቢሩ። ኣቶ ቖልዓ ንገዛእ ነብስኺ ምሰሊ ነቲ ዘይናትክ ባህሪ ኔው በልዮ። ብዛዕባ ትምህርቲ ኽግዳዘ ተሓስቢ ኣድጊ ኢሉኒ ብጥረያ። በቲ ዘይፈትዎ መጺኒ ከም ድላየ ዘይከውን እንታይ ገድሽዎ እዩ ዝኸ ኢለየ ብውሽጠይ ጸርፊ ወሲኸ። ከምቲ ዝነበርክዎ ክቕበለኒዩ ድልየተይ ግን ሓቂ ነይሩ። ወላ እኳ ኣብ ትምህርቲ ተሪፈ ዘይፈልጥ እንተነበርኩ መሕለፍ ነጥበይ ወትሩ ኣብ ገምገም እዩ። መወዳእቲ ዓመት ኩል ጊዜ ንኸይተርፍ እናተሸቕረርክየ ባጀላይ ዝቕበል ነይረ። እዚ ካብ ጓል 13-14 ዓመት ንድሓር ኣቢል እዩ። መምህርና ልክዕ ዘረባ ክሰምዓኒ ኸሎ
ሓይልን ስልጣንን ተዝነብረኒ ዓጸፋ ምመለስ ኩሉ ነይረ ማሕረቕየ ካልእ ኣይነበረን ስለምንታይ ፈለጠን እምበር ነታ ዘበለኒ ዘረባ ቁርጥም ኣቢልያ ናብ ክላስ ክኣቱ ኸለኹ ደሓናይእቱ ደቂ ክላስና ኸዓ ብትሕቲ መልሓሶም ምስጋና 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 እናበሉ ከባጭውለይ ጀሚሮም መምህርና ክጽዋዓኒ ኸሎ ገጸይ ጸዊገ ብምውፀይ ባህ ከም ዘይበለኒ ኣስተውዒሎምለዮም መስለኒ በቲ ሓደ ወገን ድማ ኣብ ክፍልና ሳሕቲ እንተዘይኮይኑ ስመይ ሰሚዖም ኣይፈልጡን እዮም ኣነ እውን ኣቴንዳንስ ክግበር ከሎ በትሕቲ መልሓሰየ ኣብየት ዝብል ነይረ ደቂ ክላሰይ ንስመይ ምስ ደጋገምዋ ከም ዘይተሰማዓኒ ክመስል እኳ እንተፈተንኩ ሕርቃነይ ክሓባእ ኣይከኣልኩን እዚ ምስ ረኣዮ ኸዓ መሊሶም ወሰኹኒ ልክ መማህርተይ እውን ኣብ ስመይ ሕዱር ጽልኢ ከም ዝነበረኒ ስለ ዝፈልጡ እዮም ማጊዶ ምስየ እናበሉ ዝጽውዕኒ ዝነበሩ ተፈዳሕኩ ኢለ በቃ ናተይ ነገር ዕሽነ እዴ ክብሎ ድንቁርና ክርዳእኒ ከኣለን ሓደ ምሸት ነቦይ ባቢ ኣነ ነዛ ስመይ ኣብ ጋዜጣ ኸቐይራየ ምሽ ኣብ ጋዜጣ ውፂእካ ትቕይሮ ኢኻ ክብል ሓቲተዮ ከም ቀሊል ነገር ገይረ ቀድሚኡ ኣቦ እምበር ባቢ ኢለ ይፈልጥ እየ በዓል ያስሚን ብዛዕባ ወለደን ክዛረባ ኸለዋ ባቢ ማሚ ስለ ዝብላ ካብኣተን እየ ቐዲሐዮ ኣቦይ ክምስ እናበለ መን እሞ ክትበሃል ደሊኺ እንት ምስጉን ጓለይ ምስ በለኒ ተሓጒሰ ክቕይር ከም ዝኽእል ተኣማሚነ ደሓን ሽም ደኣ መርጽ ምስ በልክዎ ኣላታነ የብላን ደንቆሮ ደንቆሮ ወደንቆሮ ንሕማቓት ዝውሃብ ጸርፊ ኣዝነበለይ ገጹ እንታይ እዋኑ ተቐያይሩ እንድዒ ልበይ ሙሉቕ ክሳብ ትብል እትደሊ ሰንቢደ ኣስዒቡ ኸዓ ብዛዕባ ትምህርቲ ኽዶ ደኣ ኸይተሓስቢ መሳእቲ ኹባ ንብልጭ እዮም ዝሓስቡ ዝወዳደሩን ዘለዉ ንስኺ ኸዓ ኣናሽው ኣቢልኒ ሓዲጉኒ ተንስኡ በቲ ናይ ሽዑ ኣእምሮይ ዳርጋ ኸም መምህርና ጽድየዮ በዚ ናይ ሕጂ ግን ሓቆዩ ትምህርቲ ኣጽንዒ ንፍዒ ክብል ላል ከም ዘየበልክዎ ስም ከኣራሪ ምፍታነይ ዘየሕርቕ መዓዝ ኮይኑ ወላዲ ጽበዮን ወላዱ ዝኾኖን ከብድን እግርን ክኸውን ከሎ ኣብ ወለዲ ዝወርድ ጓሂ ቀሊል ኣይኮነን እሞ ድማ ትምህርቲ ዘይሓሰብዎስ ቀንጠመንጢ እናሓተትክዎ ከም የቢለ ኸጻወሮ ካብታ እዋን ድሓር ብዛዕባ ስመይ ኣየልዓል ኩሉን ዘኪሩ ብጸርፊ ኸይሰሃለን ደኣ እፈርሕ ነበርኩ መሓዙተይ ሳሮን ማክዳ ማለት ማኪ ሶልያና ገለታት የን ዝበሃላ ኣነ ኸዓ ምስጋና ንስመይ ከም ጸልኣን ናታተን ከም ዝፍትወንን ግን ሓንቲ መዓልቲ እኳ ተዛሪበ ኣይፈልጥን ብውሽጠይ ግን ኣመና እቐንእ ነበርኩ እሞ ሰባት ቀለልቲ መዓስ ኮይኖም ካብ ስምዒተይ ግዲ ኮይኖም ዝወስድዎ ከም ዝፈልጡኒ ኸይፈለጥኩ እዮም ፈሊጦምኒ ስመይ ካባይ ክትራሕ ቀለይ ኩል ግዜ እምህለል ነይረ ዝገብሮ ስለ ዘይነበረኒ ብትምህርቲ ድዩ ብሓዳር ካብ ስድራ ቤተይ ምስ ተፈለኹ ክቕይር ከም ዝኽእል ኣሓስብ ስለ ዝነበርኩ መዳዓዓሲ ኾይኑኒ እዛ ስም ናይ ሃገረሰብ ኮይና ድያ ትስማዓን ነይራ ወይስ ናይ ገለ እንድዒ ሓቂ ንምዝራብ ካብቲ ኣወዳት ዘይፈትውዎ ኣስማት ምዃናየ ዝኣምን ዝነበርኩ ኮታ ዘመና ዘሕለፈት ስም ምዃናዩ ስምዓኒ ዝነበረ መስለኒ ብሰር ስመይ
ብዙሕ ዘይጽቡቕ ኣጋጣሚታት ኣሕሊፈ ኣመና ብዙሕ እዚ ማለት ካብ ስመይ ንኽሕባእ ብዝገብሮ ዝነበርኩ ስራሕ ኣያሹ ወይ ደናቑር እዩ ገለ ካብኡ ስመይ ንሰብ ክነግር ካብ ዘይምድላይ ዝብገስ እዩ ዝላለዩኒ ወይ ስመይ ንዝሓተቱን ሰባት ከም ምዝገባ ናይ ቤት ትምህርቲ ወይ ናይ ቤት ጽሕፈት ግድነት እንተዘይኮይኑ ስመይ ቀይረ ዝነግሮም ንጋልአቶም ንኻልኣይ ግዜ ስለ ዘይረኽቦም ጸገማ ይነበረንን ገሊኣቶም ግን ብቕንዕና እናሓተቱኒ ስመይ ቀይረ ከም ዝነገርክዎም ምስ ኣረጋገጹ ከም ተንኰለኛ ገይሮም ይቖጽሩኒ ክምሪ ከም ዘይሃብክዎ ስለ ዝሓስቡ ይቕየሙለይ ንዓይ እውን ክብሪ ኸልኡኒ ብሰር ዝጌጋ ስም መሃበይ ንሓዋሩ ዝተባኣስኑ እውን ነይሮም ጓል ሹቕ ምዃነይ ንኸርኢ ከምቲ መምህረይ ዝበሎ ኣከዳድናይ ኣዘራርባይ ኣካያይዳይ ቀይረየ ነቲ ኸመኣበር እትቖጽሮ ሽነኻትካ ንኽትግውል መቸም ዘይትገብሮ የለን እታ ኻብ ሕፃንነተይ ኣትሒዘ እስተጸዋዕ ኩላ ስም ግን ካብ ኩትትናይ ኣትሒዛ እናሕመመትንያ ነቢራ ከም ሕማም መንድዓት ኰይናትኒ ክብል እኽእል ምስጋና ትብል ዘይ ዘመናዊት ሽም በቲ ናይ ሽዑ ኣተሓሳስባይ ማለት እየ ኣብ ገዛና እሞ ምስጋና እኳ እናጸላዕክዋ ከቀባጥሪ ኸብሉ ናብ ምስጉን እዮም ቀይሮማ መሊሱ ቅጭ ዘምጽእ ገለ ሰባት እዛ ስምኪ ክትጥዕም ከብሉ ንኸለዉ ከሻዕሉለይ እምበር ናይ ብሓቂ ክንእዱ ከም ዝደለዩ ፈጺመ ኣመነን ብዓቢኡ ዛዕባ ስመይ ዝነበረኒ ሰብ ቅጭ ዘምጻለይ ነይሩ መቸም ግዜ ዕድሜ መምህርዩ ክብሉ ሓቆም እዮም ነዛ ካብ ኰትትናይ ኣትሒዛ ክሳብ ጓል 26 ዓመት ዝኸውን ኣቢላ ብጽልኣት ዘኽሓነት ንስም እዋኑ ግዳ ኣኺሉስ ሸለል ኢለያ ጸኒሐ ኸኣ ተቐቢለያ ድሓርካ ክፈትዋ ጀሚረ ፈጠሪ ኸዓ ሓጊዙን እምበር ኣነስ ክቕበላ ከም ዘለኒ ንነብሰይ ኣየእመንክዋን ነይረ እቲ ኹሉ ዓመታት ብዛዕባ ስመይ ክሓስብ ምስ ስመይ ክበኣስ ሓንጐለይ እንታይ የድልዮ ከም ዝነበረ ረሲዐዮ ምንባረይ ክሓስብ ከለኹ ነታ ናይ ሽዑ ምስጋናየ ስናኣእሳ ወላድየይን መምህረይን ዘሰከሙኒ ጸርፊ ብልክዕ ዝግባኣኒ ምንባሩ ጽቡቕ ገይሩ ተሰዊጥኒ እዩ ስለምንታየ ሜሪ ሶልያና ማኪ ኣማንዳ ሊንዳ ንኽብሃል ሃረር ይብል ነይረ ስም ቀይረ ጓል እስመራ ሓሪፍ ጓል ሹቕ ንኽብሃል ደ ናይ ወጻእተኛታት ስም ሒዘ ወጻእተኛ ክመስል ስለ ዝደሊ ደ እቲ ዝገርመን ድማ ዝበዝሐ ካብቲ ሃረር ዝብሎ ዝነበርኩ ኣስማት እንታይ ማለት ምዃኑ ዘይፈልጦ ምዃነ እዩ ንኣብነት ሶልያና ያስሚን እንታይ ማለት ምዃኑ ሕጂ እውን ኣይፈለጥክዎን ትርጉም ናይ ስመይ ግን ጽቡቕ ገይረ ዝፈልጦ ዳርጋ ብከባቢየ ዘሎ ኹሉ ሰብ እውን እፈልጦ እዩ ኣብዚ ሕጂ እዋን ከምቲ ኣነየ ሃረር ዝብሎ ዝነበርኩ ዝኣመሰለ ትርጉሙ ዘይፈልጦ ኣስማት ኣሎ እኳ ደኣ መሊሱ በዚሑ ፈጺሙ ዘይናተይ ምሳይ ዘይከይድ ኮይኑ ይስማዓኒ ስመይ ካብቲ ኣብ ቀረባ እዋናት ተቐልቂሉ ብቕልጡፍ ዝረባሕ ዘሎ ጋሻ ኣስማት ኮይኑ እንተዝነበር እውን ወይ እውን እንተዝኸውን ብጋዜጣ ኣውጀ ናብ ምስጋና መቐየርክዎ ካብ ምስጋና ዝዓቢ ሰናይ ነገር እንታይ ኣሎ ፈጣሪ እኳ ኣመስግኑ ዝበለ ወለደይ ብስመይ ኣቢሎም ወትሩ ንፈጣሪ የመስግኑ ምህላዎም ከም ዝስቆረኒ ኣትሒዙ ፍስሕት እየ ንሰብ ተመስገኒ ዘንብሮ እንዲህ ዝበሃል ተመስገን ኢለ እቲ ዘይናተይ ባህሪ እውን ከም ዕፋፈ ተመን ቀንጠጥ ኢሉ ኸይዱለይ
ኣማንዳ ወይ ሊንዳ ዘይተባሃልኩ ኢለ ባህሪ ምቕያረይ ካብ ድንቁርና ሓሊፉ እንታይ ክበሃል ይከኣል? ፍሉጥ ትርጉም ዘለዎ ካብ ቋንቋይ ዝወፅእ ስም እናሃለወኒ ዘይኣነ ንኽመስል ዘሕለፍኩ ሃልኪ ስለ ዝተሰኣለለይ ዕረፍቲ ረኺበ። ደጋጊሙ ምስጋና እናበለ ጽዋዕን ሰብ ባህ ዝብለኒ ዘሎ ኣነ ኣማንዳ ስሙ ኣቦይ ዘርእዝጊ እንተዝኸውን ነይሩስ ብኸመይ ምተሳነ ሕውስዋስ ቋንቋ ሓደ ግዜ በዝሰላዕ ዳዕሮ ገጸይ ምስ ተዛወርኩ ቤካም ሰመይዎ ሕፃን ረኺበ። ብሕፃኑ ኸሎ ካብ ስግር ኣምፂኦም ምስ ለጠፍሉ ብኡ ይጽዋዕ ኣሎ። ከምዚ ኸማይ ዕድመ ምስ ወሰኸን ምስ በሰለን እንታይ ኮን ክብል ይኸውን? እዚ ሰብ ዘይ ከምዚ ኸማይ ነቲ ናቱ ዘይኮነ ስም ብኣዋጅ እንተቐየሮ የመልክዓሉ እዩ። ሳላ እግረይን ስራሐይን ኣብ ብዙሕ ቦታታት ተንቀሳቒሰ ጉዳይ ስም ስለ ዘገድሰኒ ኸዓ ሸለሊለይ ሓልፎን። ቅድሚ ገለ ዓመታት ምድፋእ ዋልታ ናብ ዝተባህለ ዓዲ ምስ ከድኩ ኣርኣያ ስሙ ወዲ 3 ዓመት ኣቢሉ ዝኸውን ቈልዓ ጐፍ ኢልኒ። ገለ መንእሰያት ነታ ስም ከም መጸውዒ ዘይኮኑስ ከም መጫረቒ ክጥቀሙላ ተዓዚበ። ኣርኣያ እናበሉ 10 ግዜ ይጽውዕዎ እሞ ካዕካዕ ኢሎም ይስሕቁ። ከምቲ ናተይ ኣተሓሳስባ ዝነበሮም ክኾኑ ኣለዎም። ንሕፃን ኣርኣያ ዝብል ሰም መሃብ ዘመኑ ኸም ዘይኮነ እዩ ዘስሕቖም ዝነበረ መስለኒ። ከምዚ ኸማይ የማስሎም ከብሎም ጥራየ ዝደሊ እንተስመይ ግን ነቲ ዝገፋዕክዋ ግዜ እናዘከርኩ ሕጂ እሕጐሰላ ኣለኹ። ጸሓፊ ጥዑምዝጊ ተስፋይ፣ ምንጪ ዓምዲ ሩፍታ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ፍትዋት ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ ናብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።